ሰላም ሰላም ኣሕዋት፣ ሰላም ክትህሉ ትምኒተይ እዩ። ናይ ሎማዓንቲ መምፅኢ ከዓኒ እቲ ኩሉ ኩነታት ዝካየድ ዘሎ ብዛ ዓለም እዚ ብጣዕሚ እዩ ዘገርም። Truly we are living the end times። እቲ ዳርክነስ ዲሰንድ ገይሩ ኣሎ ብዛ ዓለም እዚኣ ሕጂ። እንድሕር ማለት ኣረቓቒቕና እንድሕር ርኢናዮ እሞ ሓሲብናሉ ማለት እዩ። ንሱ ከዓኒ ጎይታ እንታይ ይብለና ኩሉ ግዜ? ኣብ ዓለምሲ ክልተ ነገስታት እየን ዘለዋ፣ ሓደ ናይ ጎይታ፣ ሓደ ናይ ዲያብሎስ። ምስኡ ከዓ እንታይ ይብለና? You cannot serve two masters። ወይ ንጎይታ ሰርቭ ክንገብር ኣለና፣ ወይ ነቲ ዲያብሎስ ሰርቭ ክንገብር ኣለና። ሓደ ሊደር እንታይነቱ ክንመዝኖ ኣለና፣ ክንፈልጦ ኣለና። ንሱ ከዓ በቲ ናቱ ፍረ ኢና ክንፈልጦ ንኽእል። እንታይ እዩ ዝገብር ዘሎ ኣብ ዓለም? እንታይ ዓይነት ስራሕ እዩ ዝሰርሕ ዘሎ? ናይ መገዲ እግዚኣብሔር ድዩ ዝሰርሕ ዘሎ፣ ወላስ ናይ መገዲ ጸጋም እዩ ዝሰርሕ ዘሎ ኢልናሲ ቁሩብስ ኣብ ግምት ክነእትዎ ክንክእል ኣለና። ሕጂ ኣነ መፅየ ዘሎ ክዛረብ፣ እዚ ኩሉ ሕማቕ ነገር ዝተፈጸመ ኣብ ትግራይ ይኹን ኣብ ኤሪትራ ይኹን ናቱ ኣይኮንኩን ክዛረብ መፅየ ዘለኹ። ንሱ እሞ ኣይውዳእን እዩ። ኣነ መፅየ ክዛረብ ደልየ ዘለኹ ሕጂ እቲ ሓደ ሓደ ቀንዲ ፖይንትታት ኣብቲ ቤት እግዚኣብሔር ዝካየድ ዘሎ ኩነታት ሕጂ። እዚ ሲ ቁሩብሲ ከም ክርስትያን መጠንሲ ከተሓሳስበናሲ ግቡእ እዩ። ኢሳያስ ኣፈወርቂሲ እንታይ እዩ ዝገብር ዘሎ? Who is he serving? ኢልናሲ ቁሩብሲ ኣብ ግምትሲ ከም ክርስትያን መጠን እንድሕር ክርስትያን ኢና ኢልና ንኣምና ኮይንና እታ ህይወትናሲ ናይ ክርስትያን ስራሕ ዝሰርሕ ሊደር ደይኮነን ንሕና ስፖርት ክንገብሮ ዘለና። እዚ ሓቂ ደይኮነን? ወላስ እግዚኣብሔር በዓሉ ፈልጥ፣ ንሕና ዝደለናዮ ኢና ሰርቭ ንገብር በሃልቲ ኢና። Yes, true። Free will ኣሎ ድላካ። You have the right to, you're free to choose anybody you want። ግን ክርስትያን ኢልካ ግን ድላይካ ክትገብር ኣይትኽእልን ኢኻ። እዚ እዩ ዘሎ እቲ ፖይንት። This is the reason you cannot serve two masters ዝብለና ጎይታ ማለት እዩ። ሕጂ ብጠቕላሉ እቲ ሓደ ሓደ ቀንዲ እዚኤን እዚኤን ዝብለን ነገራት ኣለዋ ኣብ ትግራይን ኣብ ኤርትራን ዝተገብራ ዝሓፅር ግዜ ማለት እዩ። ያው ጆኖሳይድ ክጅመር ከሎ ሕጂ ከዓ ዝካየድ ዘሎ ማለት እዩ። ኢሳያስ ኣፈወርቂ ዝገበሮ ኣነ ክዛረብ መፅየ ዘለኹ። እንታይ ዓይነት ሊደር እዩ ኢሳያስ? ኢሳያስ ንመን እዩ ሰርቭ ዝገብር ዘሎ? እዚኣ ኣነ በቃ እዚኣ እታ ሕቶ እዩ ንዓይ። ኢሳያስ ኣፈወርቂ ከምቲ ኩላህና ንፈልጦ ንኣቡነ ኣንጦንዮስ ፓትርያርክ ናይ ኤሪትሪያን ኦርቶዶክስ ቸርች ን16 ዓመት if I'm not mistaken solitary confinement detention center ኣሲርዎ እዩ ነይሩ for no reason። ኣቦና ከዓኒ ፌብሩዋሪ 2022 ካብዛ ዓለም እዚኣ ገዲፉና ከይዱ። ኣነ በዛ ነብሰይ ብሕማም ሞይቱ ኣቦና ኣይብልን እየ። እቲ ናቱ ጸጋ፣ እቲ ናቱ ሆሊነስ፣ እቲ ናቱ ብለሲንግ፣ እቲ ናቱ በቃ እቲ ናቱ ኢንቫይሮንመንት፣ እቲ ናቱ ፕሬዘንት ኢሳያስ ኣፈወርቂ ሃንድል ክገብሮ ኣይከኣለን። በቃ he had to get rid of him. This is what happened። ከምቲ ኩሉ ዓለም ንሪኦ ዘለና ሕጂ ማለት ኣብ ብዙሕ ዓለማት ከምኡ ይካየድ ኣሎ። እቶም ሊደራት ደው ኢሎም ዘለዉ ሕጂ እቶም ናይ ዲያብሎስ መሰረት ዘለዎም እዮም መብዛሕትኦም ፓወር ረኺቦም ዘለዉ። እቶም ጠጥያቶም ከዓ ይኸዱ ኣለዉ፣ ብግዜኦም ይጠፍኡ ኣለዉ፣ ይቕተሉ ኣለዉ፣ ንሪኦም ኣለና። እዚ ማንም ዝውሕዶ ኣይኮነን። ምስኡ ኸ ኢሳያስ ኣፈወርቂ እንታይ ገይሩ? ሪሰንትሊ ከይሓፈረ ቤት ኣምላኽ ኣትዩ መድህኔ ኣለም ካቶሊክ ቸርች ኣብ ሰገነይቲ ትርከብ ኣብ ኤሪትሪያ ናህና ዩት ይወስዶም ኣሎ። ሕሉፍ ሓሊፉ ከዓኒ ኣልተር ቦይስ ምስ ልብሶም ከለዉ ኣብ ቤተክርስትያን ደፊሩ ኣትዩ። ትሩሊ this is ናይ ሸይጣን ግዜ ምዃና ዝተፍልጥ። ጎይታ ተደፊሩ ኣብ ቤቱ። ናበይ እዩ ዝወስዶም ዘሎ ትበልና? He's abducting them to commit genocide ኣብ ትግራይ፣ ethnic cleansing። No, no, no። ኣብ ትግራይ ዎር እዩ ዘሎ፣ ዎር። ጆኖሳይድ ዝበሃል የለን። ኤሪትራ ኣይነበረትን፣ የላን። ኣብ ኤሪትራ፣ ኣብ ትግራይ ኣተወትን ኤሪትራ። እዚ ዶ ኣይኮነን ዝበሃል ነይሩ? እዚ ዶ ኣይኮነን ትክሕዳን? ንመን ኢኻ ትኽሕድ ዘለኻ? ንመን ኢኺ ትኽሕዲ ዘለኺ? ንህይወትኪ እምበር ጎይታ ኩሉ ዝርኢ ጎይታ እዩ። ንጎይታ ክንዕሽዎ ኣይንኽእልን ኢና። ዎር ኣይኮነን ዝካየድ ዘሎ፣ ጆኖሳይድ፣ ኢንቬዥን። ኤሪትራ ከይዳ እንዳማታ ዓዲያ ኢንቬድ ገይራ ጆኖሳይድ ተካይድ ዘላ። ትግራይ ኣይኮነትን ኣብ ኤሪትራ መፅያ እዚ ዓይነት ኢቭል ዊክድነስ ተካይድ ዘላ። For God's sake፣ ናይ ትግራይ ኣቑሑት እኮ ይሽየጥ ዘሎ ኣብ ኤሪትርያ። ርኢና ከም ዘይረኣና፣ ሰሚዕና ከም ዘይሰማዕና፣ ሕሉፍ ሓሊፉ ኣብ ትግራይ ኤሪትርያ ኣይነበረትን የላን ተባሂሉ። ምስኡ ኸ ሕሉፍ ሓሊፎም ከዓኒ ኤሪትሪያን ሶልጀርስ ኢና ንዛረብ ዘለና ሕጂ ኣብ ትግራይ፣ ኣብ the home of the Ark of the Covenant፣ ማርያም ጽዮን ኣብ ገዛ ኣብ ቤታ ኣትዮም 800, close to 800 civilians, innocent, were massacred in cold blood. And yet, ኢሳያስ፣ ኢሳያስ እንዳልና ኡይ ንብል ኣለና። ምስኡ ኸ ብዙሓት ኣንስቲ ፕሪስት ደቃቶም ኣብ ቅድሚ ኣቦኦን ሬፕ ተገይረን፣ ተደፊረን። ምስኡ ኸ መዓት ፕሪስትን ማንክስን ማስከር ተገይሮም in cold blood። ቤተ ክርስቲያናት ከይተረፈ የዕንዮሞ። ሆሊ ግራውንድ። ግናኸ ኢሳያስ ንብል ኣለና። ክርስቲያን የብላን ድዩ ኤሪትራ? ክርስቲያን የብላን ድዩ ኤሪትራ? Whatever happened to Jesus? መድህኒ ዓለም ደኣ ናበይ ጠፊኡ? ማርያም ኣዴና ደኣ ናበይ ከይዳ? ኣዴና ኪዳነ ምህረት ተረሲዓ ድያ? እዚ ኩሉ ክግበር ከሎ ኣየናይ ክርስቲያን እዩ ተሲኡ ኡይ ዝበለ እስኪ ካብ ኤሪትራ? ኢሳያስ ዓገብ ትገብር ኣለኻ ዝበለስ ኣየናይ ክርስቲያን እዩ ተሲኡ? ሪኡ ከም ዘይረኣየ፣ ሰሚዑ ከም ዘይሰምዐ። እቲ ስቕ ንባዕሉ እኮ ዓቢ ሓጢኣት እዩ። ቤት ኣምላኽ ክትድፈር ከላ ስቕ ክንብል ከለና እኮ ዓቢ ገበን እኮ እዩ። The sin of omission ይበሃል። እዚ ከዓ ፅባሕ ንግሆ ከሕትተና እዩ። ቅድሚ እግዚኣብሔር ኩላና ደው ክንብል ኢና ሓደ መዓልቲ። እንታይ ኢና ክንብሎ ንጎይታ? ንዓኻ ከነታልሎ? ኖ፣ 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 ጎይታ፣ ማስከር ኣይተገበረን ኣብ ኤሪትራ። ኤሪትራ ኣይተንከፍዎምን። ኤረ ኣብ ትግራይስ ኣይነበሩን ዲና ክንብሎ ንጎይታ? ከምቲ ንሓንጎልና ነዕሽዋ ዘለናስ ንኣምላኽ ከነዕሽዎ ኢልና ዲና ንሓስብ ዘለና? ማዕረ ከምዚ ድዩ ኢሳያስ ኣፈወርቂ ኣብ ህይወትና ነጊሱ፣ ካብ ኣምላኽ በሊጹ ኣብ ህይወትና? እንታ ዘይትጠቅዕ ዓለም፣ ዓለም ሎሚ ኣለና፣ ጽባሕ የለና ዘይንፈልጥ። ኩሉ ሰብ ይሓልቕ፣ ይመውት ንሪኦ ኣለና። ሰብ ዝነብር የለን። ካብ ደቂ ናብ ደቂ ህይወትና ናበይ ከም ትጓዓዝ ከም ዘላ፣ ጽባሕ እንታይ ከም ንኾን ኣይንፈልጥን ኢና። ግናኸ እቲ ናህና ሳልቬሽን ሲ እንታይ ኮይንና ኢና ዘይንሓስቦ ዘለና ቀዲምና? ኢሳያስ ኣፈወርቅስ እንታይ እዩ ንዓና ክገብረልና? እስኪ እንታይ እዩ ክገብረልና? ጽባሕ ንግሆ ቅድሚ እግዚኣብሔር ደው ምስ በልና፣ ኢሳያስ ኣነ ብሌም ኣይገብሮን እየ። ምኽንያቱ ንሱ እታ ስርሑ እዩ ዝሰርሕ ዘሎ፣ ኣዳዕዲዑ ከይሓፈረ ከይሓብአ እታ ስርሑ እዩ ዝሰርሕ ዘሎ። እንታይነቱ ኣፍሊጥዋ እዩ ንዓለም። እቲ ክርስትያን እየ ዝብል ሰብ ግንሲ እንታይ እዩ ኮይኑ ንሓደ ኣንጻር ክርስቶስ፣ ኣንታይ ክራይስት ዝኾነ ሊደር ስጋዕ ሕጂ ኢሳያስ ዝብል ስፖርት ዝገብር? እዚኣ ናተይ ሕቶ፣ እዚኣ ናተይ ሕቶ። ንመን ኢኹም ሰርቭ ትገብሩ ዘለኹም? Are we serving ኢሳያስ and the devil or are we serving Christ? ኣብ መንጎ ክትኸውን ኣይትኽእልን ኢኻ። ሉክዎርም ክርስትያን ክንከውን ኣይንኽእልን ኢና። መጽሓፍ ቅዱስ ይነግረና፣ "I'll spit you out of my mouth" እዩ ዝብል ጎይታ። You have to choose one እዩ ዝብለና ዘሎ ጎይታ። ጽባሕ ንግሆ ቅድሚ እግዚኣብሔር ደው ምስ በልና እዚ እንታይ ኢና ክንብሎ? እንታይ ኢና ክንብሎ ጎይታ? ምስኡ ኸ ኣባ ዘወንጌል እንታይ ኢሉ ተዛሪቡ? ማርያም እንታይ ኢለቶ ነባ ዘወንጌል? ነቲ ቅዱስ ኣቦና ጎይታ ዝሃበና። እንታይ ኢሉ ተዛሪቡ? ቅዱስ ኣቡነ ኣባ ኣንጦንዮስ ሲላቶ ብጎይታ ዝተመረጸ ነስመራ ፕሮቴክት ዝገብር፣ ንህዝባ ፕሮቴክት ዝገብር ጳጳስ እዩ ኢላቶ። ንሕና ከዓኒ እዚ ኩሉ ኢሳያስ ኣፈወርቂ ኣብ ልዕሊ ኣቦና ቅዱስ ኣንቶንዮስ ዝፈጸሞ ኖንዶ ኤጌንስት እንተስኢና ዋይ ጳጳስ ዝኣክል ዝእሰር እንታይ ገይሩ ኖንዶ ክንብልሲ ስትል ኢሳያስ ኢልና ንውድሰሉ ኣለና። ንኢሳያስ as if he's a saint። ንሱ እዩ ናትና ጻድቕ። ኣባ ወንጌል ኣይኮነ ጻድቕና፣ ኣባ ኣንቶንዮስ ኣይኮነ ጻድቕና፣ ኢሳያስ እዩ ጻድቕና። ኤሪትሪያ ብጣዕሚ እዩ ዘሕዝን። I don't know። እግዚኣብሔር ጎይታ ልብና ክፈተልና፣ ሓጢኣትና ኣቕረበለልና፣ ሓጢኣትና የርእየና። ንዛ ህይወትና፣ ንዛ ሳልቬሽንና ክንሓስብ። ሎሚ ኣለና፣ ጽባሕ የለናን። ኣብዚ ዓለም እዚኣ ነበርቲ ኣይኮናን። እዝግዮ ንበል፣ ምሕረት ንሕተት። ከምቲ ኣባ ዘወንጌል ቅድሚ ሕጂ ኣብ ኣስመራ ክንደይ ምስጢራት ዝሃበ፣ ክንደይ መሰጃት ብመሰንጀሩ ገይሩ ዝሃበ፣ ኣስመራ እዝግዮ ይበል፣ እግዚኣብሄር ይቀበል፣ እንተዘይኮነ ሕማቕ ግዜ ክመጽእ እዩ ዝበለና እሞ ምስማዕ ዝኣበናዮ፣ ንሰለስተ ሰሙን እያ እዝግዮ ንኸይንብል እዚ ኩሉ ሽግር ንረክብ ኣለና። ብቕድሚኡ ከዓኒ ንሰለስተ ወርሒ እዝግዮ ንኸይንብል ብግዜ ጢልያን ከዓኒ እዚ ኩሉ ንብሎ ምስ ከዓ ሕጂ 30 ዓመት ዝያዳ ኣብ ሽግር ኣቲና፣ ኣብ ጸበባ ኣቲና። ጎይታ ምሕረት ክሰደልና ኣይከኣለን፣ ምክንያቱ ሓጢኣትና በዚሕዎ። ሓቁ እዩ። If we are worshiping ኢሳያስ ኣፈወርቂ, why should we have peace ኣብ ዓድና? የት ሰላም ኢና ዘለና። ኣስመራ በቃ ከም ሓንቲ በቃ ፓሪስ ጌርና ኢና ንሪኣ፣ ንዕሹ ነታ ሓንጎልና። ንሱ ኸዓ ስለ ኣብ ጽቡቕ ዓዲ ዘለና ኢና። እቶም ኣብ ጽቡቕ ዓዲ ዘለና ኢና ከምኡ ንዛረብ። ደቅና ዓቒፍና፣ ገዛና ኣለና፣ ሃውስ ኣለና፣ ጽቡቕ ስራሕ ኣለና። ንቬኬሽን ኢና ነስመራ ንኸይድ። ሃውሳት፣ ቬኬሽን ሃውስ እዩ ዘለና ኣብ ኣስመራ። ከም ድላይና ነመላለሶ። እንድሕር ማዕረ ከምኡ ጽብቕቲ ኣስመራ ኮይና ደኣኒ እንታይ ክገብር ደኣ እዩ እዚ ሰብ ዝምለስ ዘሎ ንኣሜሪካ? ኣብ ኣስመራ ኮፍ ዘይብል? ቬኬሽን ሃውስ ይጥቀመሉ ዘሎ። ዋይ? ምክንያቱ they can't live in ኣስመራ። የት ኣስመራ ቬኬሽን ናይ ደቆም ንኽሪእዎ ንሳዋ ንቬኬሽን ይኸዱ። እቲ ኣብ ቬኬሽን ዘርእዩኻ ኩነታትን እቲ ናይ ብሓቂ እቲ ወዲ ሰብ ዝነብሮ ህይወትን ሰማይን ምድርን እዩ። እዚ ኸዓ ሓደ መዓልቲ ቅድሚ ጎይታ ክንሕተተሉ ኢና። I'm not even mentioning all this evil that's taking place ኣብ ዓድና፣ እዚ ኩሉ ሬፕ፣ እዚ ኩሉ ኦርጋን ዝሽየጥ ዘሎ፣ እዞም ኩሎም ጀጋኑ ዝጠፍኡ፣ እዞም ኩሎም ህፃውንቲ ቆልዑ ተኣሲሮም ዘለዉ ስጋዕ ሓንጎሎም ዝስሕቱ። I'm not even mentioning that። ኣነ ዝዛረብ ዘለኹ ቤት ጎይታ ተደፊራ፣ ኣንቱም ሰባት፣ ቤት እግዚኣብሔር ተደፊሩ። ደሓን ነቶም ተጋሩስ ደሓን ኣይትሕሰብሎም። Maybe prejudice ትኾኑ ገሊኹም። I don't know what the reason is. How can a person be prejudiced and serve God? I have no idea. እታ ማርያም ጽዮን ክትድፈር ከላኸ ስለምንታይ እዩ ሰብ ማርያም ኣዴና ተደፊራ፣ ቤት ኣዴና ተደፊሩ ዘይብል እቲ ክርስትያን እየ ዝብል። ኣነ እዚኣ እያ ሕቶይ። ዋው፣ ጎይታ ምሕረት ወርደልና። ኣብ ልብና ንመለስ ጋይስ፣ ኣብ ልብና ንመለስ። ሳልቬሽንና ንሕሰብ። ኢሳያስ ኣፈወርቂ ስርሑ እዩ ዝሰርሕ ዘሎ። ብኣና ይግደስ፣ ብትግራይ ይግደስ፣ ብሓደ ይግደስ። For God's sake, he is ትግራዋይ። He is ትግራዋይ። ዓጋመ ምዃንኪ ፍሊጥኪ ንትግራይ ትሕግዚ ኣለኺ ንበሃል። ዓጋመ ዓዲ ሰብኣይ እዩ፣ by the way፣ ዓዲ እዩ። እሞ ኢሳያስ ንባዕሉ ዶ ዓጋመ እንድዩ? ንዓጋመ እንዳበልኩም ትድግፉ ዘለኹም። እሞ ኸ ሓሲብልኩም ድዩ ንዓኻትኩም? ንህፃውንቲ ደቅና እኮ እዩ ዘጥፍኦም ዘሎ። እምበር ዶ ርድአና ይቑሩብ? ወላስ እዝኒ ይብልና፣ ዓይኒ ይብልና፣ ጥራሕ ንሕና ፅቡቅ ንንበር፣ ጥራሕ ደቅና እንቋዕ ኣይተተንኮፉ፣ እንቋዕ ኣብ ዩኒቨርሲቲ ኢሎም ኮፍ ኢሎም፣ ትምህርቶም እንዳተምሃሩ፣ ገዝኦም እንዳገዝኡ፣ መኪኖም እንዳዘወሩ፣ ፅቡቅ ኣለና ንሕና። ባዕሉ ፈልጥ ናይ ካልእ ዲና ንብል ዘለና? Is this what we're saying? Anyway, I can't say no more. ኣምላኽ ምሕረት የወርደልና፣ that's all I can say. ስጋዕ ካልእ ግዜ ንራኸብ ፍቓዱ ተኾይኑ ጎይታ፣ ጎይታ ባረኩም።